ብምቕጻል፣ ንክቡር ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ ቃል ከስምዓና ብኣኽብሮት እዕድም። أدعو فخامة الرئيس إساياس أفورقي ليلقي كلمة بهذه المناسبة. ዝኸበርኩምን ዝኸበርክንን ተሳተፍትን ዕዱማትን፣ በዚ ናይ ሎሚ ኣጋጣሚ ዝኽሪ 27 ናጽነት ንመላእ ህዝቢ ኤርትራ ኣብ ውሽጥን ወጻእን ዮሃና፣ ንኹሎም ኣብ ምውዳብን ምዕራግን በዓል ዝደኸሙ ኸኣ ምስጋና። ዓመት ሓለፈ፣ ዓመት መጸ፣ ርዝነትን ክብርን ሓርነትን ናጽነትን እናዓዘዘ፣ ትርጉም ልኡላውነት ከኣ እናተኾልዐ ምምጽኡ፣ ዕግበት የትርፍ ጥራይ ዘይኮነ፣ ጽንዓት እውን ዝድረ እዩ። ናይ ሎሚ ዓመት ቴማ ራእይ ብዕዮ እዩ። ድልየት ሓርነትን ናጽነትን ሰባት ከም ራእይ ናይ ባህሪ ሕግን መሰልን እዩ። ናጻ ሃገር ምህናጽ ማለት ብቁጠባ ርህውቲ፣ ካብ ልምዓት ናብ ዝበረኸ ልምዓት ትግስግስ፣ ቅሳነትን ርግኣትን ዝሰፈና፣ ኣብ ህዱእ ናይ ምክብባርን ምትሕግጋዝን ጎደቦ እትነብር ውህድቲ ናይ ዜግነት ሃገር ምህናጽ፣ ሰናይ ባዕላዊ ድልየት ጥራይ ዘይኮነ፣ ክቡር ዋጋን ዕድልን ዝተኸፍሎ ሕድሪ እዩ። ናይ ህዝቢ ኤርትራ ራእይን መሰልን ሓርነት ብጉንዖ ወይ ምጽወታ ዘይኮነ፣ ንኣስታት 50 ዓመታት ብመዘና ዘይርከቦ ስራሕን መስዋእትን እዩ ክውን ኮይኑ። ጸወን ወይ ምክልኻል ናጽነትን ልኡላውነትን ወይ ራእይ ሃገራዊ ድሕነት ከም ክውን ንምርግጋጽ ኣብ ዝሓለፈ ኣስታት ርብዒ ዘመን ኩሉ ዓይነት ፖለቲካውን ዲፕሎማስያውን ሸርሕታት፣ ጸጥታዊ ምፍትታን፣ ቁጠባዊ ሸርሕታት ንምምካት ተፈጸመ ስራሕን መስዋእትን ዳግማይ ምስክርነት ራእይ ብስራሕ እዩ ነይሩ። ዝኸበርክንን ዝኸበርኩምን፣ ክውን ታሪኽ ከም ዝመሃረና፣ ዓለማውን ዞባውን ኣጀንዳታት ኣብ ኩሉ ሃገራዊ ጉዕዞና መጠናዊ ጽልዋ ዘለዎም ረቋሒታት እዮም። እዚ ሎሚ ብዓለም ደረጃን ኣብ ዞባናን ክርበጽ ንርእዮ ዘለና ምዕባሌታት፣ ንመጻኢ ጉዕዞና ኣመታት ስለ ዝህልዎ፣ ብዕቱብ ክንከታተሎን ክንርድኦን፣ ብኡ ኣቢሉ ኸኣ ኣብ መጻኢ መደባትና ክህልዎ ዝኽእል መጠን ጽልዋ ክንግምግም ግቡእ እዩ። ካብ ድሕሪ ካልኣይ ኲናት ዓለም ክሳብ ናጽነት ዝሓለፈ ኣስታት ፍርቂ ዘመን፣ ከም ዘመነ ዝሑል ኲናት ዝፍለጥ ክልተ ቀጽራዊ ዓለማዊ ስርዓት እዩ ነይሩ። ናይ ሰዓት ሰዓት ዝርዝራቱ ከኣ ኣብ መዛግብትና ኣሎ። ክልተ ቀጽራዊ ስርዓት ኣብቂዑ ኣብ ዝተባህለሉ ወዝቢ ምስ እዋን ሓርነትና ዝተጋጠመ መዋእል እንኮ ቀጽራዊ ስርዓት ተራሕዩ ተባሂሉ ኣብ ዝሓለፈ ርብዒ ዘመን ዝተራእየ ሃለኽለኽን ዘኸተሎ ዕንወትን ናይ ትማሊ ድብቱር ዛንታ እዩ። እዚ ዝተባህለ እንኮ ቀጽራዊ ዓለማዊ ስርዓት ከምቲ ዝተነበየሉ ዘይኮነ፣ ዕምሩ ኣብ ምሕጻር ገጹ እዩ። ዘሎናዮ ርቡጽ ኩነታት ከኣ ዕላመታት ናይ ምስግጋር መድረኽ እዩ ክበሃል ይከኣል። ናበይ ዝወስድ መሰጋገሪ መድረኽ? ክንደይ ከ ይወስድ ይኸውን? ናብ ብዙሕ ቀጽራዊ ዓለማዊ ስርዓት ዝብሉ ብዙሓት ኣለዉ። ናይ መነመን ብዙሓት? ኣሜሪካ፣ ቻይና፣ ሩስያ፣ ህንዲ፣ ኤውሮጳ ወዘተ። እንታይ ዝመስል ምጽንባር ወይ ዝንቕ ሚዛን ክህልዎ ይኽእል? በየናይ ስርዓተ ክብርታት ዝግዛእ? ንዞባናኸ ብኸመይ ክጸልዎ ይኽእል? ወዘተ ዝብሉ ብዙሓት ሕቶታት ዘበጋግስ እዩ። ንርዱእ ምኽንያታት ናይ ክልተ ቀጽራዊ ዓለማዊ ስርዓት ናፍቖት ክህልወና ኣይኽእልን። ከቢድ መስዋእቲ ከፊልና ስለ ዝሰገርናዮ። ነዚ ናይ ትማሊ እንኮ ቀጽራዊ ዓለማዊ ስርዓት ዝጠፍእ ፍቕሪ እውን ክህልወና ኣይኽእልን። ልኡላውነትና ዝተደፍረሉን ናይ ሸጠፍ ዘይሕጋዊ እገዳ ዝተገደደሉን ስለ ዝኾነ። ናይ ብዙሕ ቀጽራዊ ዓለማዊ ስርዓት ሃንቀውታ ነሕድረሉ ምኽንያት እውን የብልናን። ክልተ ቀጽራዊ ይኹን እንኮ ቀጽራዊ ወይ ብዙሕ ቀጽራዊ ናይ ቀጽርታት ፍቕዲ ዘይኮነ ዘገድስ፣ ካብ ስሱዕ ግዝኣተ ጫካ ውሑዳት ገበቲ ወጻኢ ልኡላውነትን ፍትሕን ዝኸብረሉ ስርዓት ክኸውን ናይ ህዝቢ ኤርትራን ናይ ኩሉ ህዝብታት ዓለምን ሕርያ እዩ። ሓያላን ዓለም ዝበሃሉን ናይ ዞባና ጎብለላት ኢና በሃልትን ሓንከርትን መጋበርያታቶምን በብዝመስሎም ኣጀንዳታትን ጸወታትን ኣብዚ ዝሓለፈ ልዕሊ 75 ዓመታት ዝፈጠሩልና ብትሆታት ኣብ ዝኽርታትና ስለ ዘሎ፣ ናይ መጻኢ ሲናርዮታት ዝተፈላለዩ ድብልቕ ወይ ምጽንባር ኣጀንዳታት ብጥንቃቐ ተገንዚብና፣ ናይ ጉዕዞና መርሓ ጎደናታት ክንቅይስ ግቡእ እዩ። ኣብ ኩሉ ተኽእሎታት ግን ኣእዳውና ኣጣሚርና ክንዕዘብ ዘይኮነ፣ ብዘይ ዘውጊ ብንጥፈት ክንዋሳእ ድልውነትና ምሕያል ኣብ ቦትኡ ክህሉ እዩ። ዝኸበርኩምን ዝኸበርክን፣ ዓለማውን ዞባውን ምዕባሌታት መጠናቶም ብዘየገድስ ኣብ ጉዕዞና ዝህልዎም ጽልዋታት ዘይከሓድ እኳ እንተኾነ፣ ኩሉ ግዜ ቀንድን ወሳንን ዘቤታዊ ምዕባሌታትን ሓይሉን እዩ። ከምቲ ናይ ቃልሲ ሓርነት ቅያ ኣብ ዝሓለፈ ዘመን ነቲ ሩፍታ ዘይህብ ተጻብኦታት ብዓቕልን ጽንዓትን ሓያል መኸተን ገጢምና ስለ ዘይተጸዓድና፣ ኩሉ ምልክታት ወይ ዕላመት ተጻብኦታት ናብ ጽዑቕ ክንክን ወይ ምሕላቕ ገጹ ዝእንፍት እዩ። ከምኡ ስለ ዝኾነ፣ ንመጻኢ ጉዕዞና ተኸሲቱ ዘሎ ዕድላት ኣዝዩ ዓቢ እዩ። ልምዓታዊ መኸተና ብዝዓበየ ጉልበትን ዝያዳ ናህርን ደርማስ ፕሮግራማት ከነተግብር ምእንቲ እምበኣር፣ በእምሮን ብኣካልን ክንዳሎ ግድነት እምበር ሕርያ ኣይኮነን። ዝኸበርክንን ዝኸበርኩምን፣ ምስ ውሁብ ኩነታትን ዕድላትን ሒዝናዮም ዝጸናሕና ፕሮግራማትን ፕሮጀክታትን ንዝበለጸ ተተግባራውነት ክለሳን ምጽዕዳውን ዘድልዮም እኳ እንተኾነ፣ ሓፈሻዊ ኣስተዋጽኦኦም ከምዚ ዝስዕብ እዩ። ዘኒቡ ዝውሕዝ ማይ ኣብ ትሕቲ ምሉእ ቁጽጽር ናይ ምእታው ስትራተጂ ብምዕሩይ ዝርግሐ በብመድረኽ እናተተግበረ፣ ንልዑል ኣጠቓቕማ ጸጋ ማይን መሬትን ክሊማን ዘመናዊ ቴክኖሎጂ ብምትእትታው፣ ኣብ ዝተፈላለየ ምድባት ሕርሻ ምህርቲ ብዓይነትን ዓቐንን ምኽዕባት፣ ኣብ ባሕራዊ ጸጋታት ብተመሳሳሊ ስትራተጂ ዘቤታዊ ናይ ምምህራት ብቕዓት ንምንዳቕ ዘበግስ መሰረታት ምንጻፍ፣ ንርዱእ ስትራተጂያዊ ኣገዳስነቱ ናብ ምስናዕን ኢንዱስትርያውነትን ብፍጥነት ንምግስጋስ፣ ካብ ኣዝዩ ትሑትን ድኹምን ዘሎ ስማዊ ቀረብን ኣገልግሎትን ኤሌክትሪክ ወጺእና፣ ዝተፈላለዩ ጽላታዊ ፕሮግራማትና ንምሕያል ተቐይሱ ዝጸንሐ ዝንቕ ዝተፈላለዩ መመንጨዊ፣ ረስናዊ፣ ጸሓያዊ፣ ንፋሳውን ካልእን ሕርያታት ብሞጁላዊ ኣከፋፍላ ንምትግባር ወፍርን ጻዕርን ምዝያድ፣ ትሕተ ቅርጻዊ ፕሮግራማት፣ ጽርግያታት፣ ወደባት፣ መርሳታት፣ መዓልቦ፣ እንተላይ ጎሰስ ንዝብል ዘሎ ፕሮጀክትታት መንበሪ ኣባይቲ ኣድማዕነት ንምትግባር ኣብ ምድላብ ዘቤታዊ ጸጋታትን ዓቕምን ወፍሪ ምዝያድ፣ ህዝባዊ መጓዓዝያ ብዓይነትን ዓቐንን ምዕባይ፣ ጀሚሩ ኣብ መስርሕ ትግባረ ዘሎ ፊስካላውን ገንዘባውን ዳግመ ውቀራ ብዝሓየለ ዓይነታዊ ምሕደራ ከም ዝምዕብል ምድራኽ፣ ኣብ ዝተፈላለየ ጽፍሕታት ምምሕዳራት ዝጸንሐ ድኻማትን ብከላን ንምሕያልን ንምጽራይን ተበጊሱ ዘሎ ምትዕርራይ ዳግም ከሊስካ ምሕደራ ምሕሳን፣ ብፍሉይ ኣቓልቦን ልዕሊ ኩሉን ጸጋ ሰብናን ኣራባሕነቱን ንምዕባይ ስርዓተ ትምህርቲ ብካሪክሉምን ደገፋትን መምህራንን ኣሰልጠንትን ትሕተ ቅርጽን ካልእ ኣገዳሲ መሳለጥያታትን ንምሕያል ጥሙር ወፍሪ ምኽዕባት፣ ኣብ ኩሎም መደባት ልምዓታዊ መኸተ ኣብ ወጻኢ ናይ ዝነብሩ ኤርትራውያን ሱታፌን ኣበርክቶን ንምዕባይ ተነዲፎም ዝጸንሑን ከምቲ ዝድለ ዘይገስገሱን ፕሮግራማት ከሊስካ ውጥን ትግባረ ምንዳፍ ቀንዲ ቀዳምነታት ናይዚ ዝመጽእ 3 5 ዓመታት እዮም። ደጊመ ራኢና ንምጭባጥ ኣይክንስነፍን ኢና እናበልኩ፣ ምስ ሰናይ ምንዮት ጥሉል ክራማት፣ ነባሪ ዝኽሪ ነቶም ብርኣያነቶም ዝመሃሩናን ዘጽንዑናን ጀጋኑ ሰማእታት። ዓወት ንሓፋሽ።